حوسو بدستعالن أساسي وفرا سميرو سميرو بدستعالن أساسي وفرا سميرو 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 سلام تخطاتلتنا channel كمي كان يخم كمي تخونو سنة كتكوننا يوتر مني وتيو لو من ريارستي نمبزحت السب زقات مو بدهوينا غنري نسدما أبي وتنا نكن عوات نبصبغ درجة نبزلع على درجة نغنكيت مدبات نوصينا كلنا أبتعنا ناديو أبقع زهيوت ناديو أبقط أبا ناديو أباك هايدا ناديو أبحدار ناديو أبدك ناديو مدبات نوصينا زيوم مدبات دما كم زعوتنا نفلتينا انتخونه تهر حدد جزية تهر معالتو دي سو من دي ورحديو اتمدباتنا يفرس بزيك العالم تزبس حز حتى تحطو انتلوها ازيايا ناتي channel تكتاتلو يتمهارون كتعبينو لكم تبقسو ازيا بدو هود ما تقاتمكم ازا فيديو زيانا عاقميا سام موداتا غتاتلوا ناتي فيفوريت نتبيك وتربعتيا ناتكم كاينيتيا تسبيكمي كزي خيرنا وحنا نابتو تمرتغن كيدينا سو أرسنا how to stop breaking promises you make to yourself. نفسها مبزع تخلو plans قبر كام مدف زوز أخايو كاب مفراس بخمي تدعن. إنا غنري. Number 1. Make the promise specific. قدامي تندبي مبزع نقبرو نتصورن تخكلن يانك خون خلالو vague ويكا زي نتصورن دعر خوينو تساقمالو. When you make a promise to yourself, it needs to be specific. So what exactly do you want to achieve? So تحته انت بتخكل كتهرم دلي خلالها انت دايت علامة بنتصور نقرات بنتصور تزي كوينهم أي قبروني مبزحت بزيه مغنياتو نعبنت كبدات بقدل دلي أزعجي صبغ تمنيت يزبلاني صبغ تمنيت يزي مدى بقنا يكونن بلان بحرو خينو أنا نفس هايتي خمالتيو دحر 3 ورحي ودحر 6 ورحي ويابزع عمت اندزي خيلو كقدلي قلت لها فبتزلخايو 5 خيلو 10 خيلو كندزي كقدلي لك نتصر مدب جزية قدب زلو هندي عقن ماس بخمي نز مدب كتوصالو تلالو أب عامة اندحري الكون خلا يكون النتاني عامة دما كتمغاقلها لك كم دما بحر قوين what behaviors do you want to change انتهي بحريقها كتوقد لي خلال الشجارة مستاي كقد فدليل له مستك قارص دليل له أزياتهم تمنيتهم العمان تخينهم جزية قدب قبر لهم بخمي من كتوقد قبر ميخا نتصور كخونا له نتصور انتخين تراحت قاصرة تخل كنرينا قالون when you make a vague promise there is no clear goal to aim for so you might end up doing nothing because you never know what you never know what you were supposed to do so جاي نتصور على ما لك انتهي كم تقبر بنتصور سردي تفلت نغفرس زغال عليه يخون مقري tip be clear of what you need to stop or start so انتهي كتوقد دلي خاد اللغة وي انتهي كتجمر دلي خاد اللغة نتصور كون مجمريا نتصور كوني تحريو what specific actions انت عينوت سرحات وي انتهي نقر كتقبر لك بنتصور كتقوي ديها مقبري خاتقودل شجارة دي خاتقودل انتهي خاتقبر ساعتات دي خاتتصنع نزي فيديو دي خاتكاتل تمرت دي خاتجمر exactly انتهي كتقبر مهانكا نتصور كخونا له تحريو أتوم تقبرهم يس نزي قبرها نويل كاليبل تقبرهم إذا دما يحجزك إذا أنا بيت وزنا نابكو ترخلته which is very very powerful نزبس حنا دما تجاجينا تودخنا نسا point number 2 كترخلته try to start small علامات عبيت نقطات كنهرم صبغيو نقومي لنا خمجسون سناي نجري أنت خونا جن هاب زيرو تبقيس كان سماي كتحمبا باي تخلنيها step by step يزبط سلازي أنت كابتا قدامي تنسبت فرسنتها لعلا عم خامر بمقبار بسمعي تدنادينكا سناي تمني تدنادينكا عاب نجر كتقبريل كام بقاس زيادة ما ريسيبي ويكا مستير ناي مداتيا نيشتي نجر كي ترداك تاخد قورة تخيل نجر انت قبر كي زواتك كنرينا نزا فيديو تريد اللخا نزا فيديو تريد اللخم كتعبيو كتلوتو نابزلا على درجة كتكودو خم تدليو يردان له that's why نزا تريد اللخم انبار نابتقعزو نابتزلا على درجة نمعباي التزبالة نابزلا على درجة كحقزوكم زخيل انتولو دما والكاو كلاساتيو سدما
ናብ ስቶክ ማርኬት ብቁጠባ ንኽትዓብዩ ናብ ቢዝነስ ክትኣትዉ ተደልዩኹም ኦንላይን ቢዝነስ ከምኡ እውን ኣብዚ እዋን ዘድልየኩም ክእለታት ናይ ኮምፒውተር ናይ ቋንቋ ከምኡ እውን ናይ ኤዲቲንግ ክትመሃሩ ተደልዩኹም ብዙሕ ኮርሳት ኣለና ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀምሉ ብትሕትና ይዕድመኩም ስለዚ ኩሉ ግዜ መጠን ዝተምሃርካዮ መጠኑ ዕብየት ትገብር ሎሚ ስጉምቲ ተወሲድካ ኢኻ ድማ ናብቲ ዝለዓለ ትበፅሕ ስለዚ ይጠቕመና እንትልኩም ስጉምቲ ክትወስዱ ይዕድመኩም thank you so much the bigger the demands you make for yourself the more likely you're to give up so መጠን እቲ ትፅቢታት ወይ ከዓ እቲ መደባት ናትካ ዓበይቲ ዝኾኑ እሞ ንነፍስኻ ዓብ ተፅዕኖ ዝገበርካሉ መጠኑ ንኽትወድቕ ዝቐለለን ዝቐልጠፈን ይገብሮ ማለት እዩ that doesn't mean you can't of course ዓበይቲ ነገራት ክግበር ኣይክእሉን እዮም ኣየስምዕን እዚ expecting dramatic change overnight is incredibly stressful so ኣብ ውሽጢ ሓፂር ግዜ ሓደ መዓልቲ ኣብ ሶምን ዓብ ለውጢ ክትገብር ምፅባይ ተፅዕኖ እዩ ስትረስ ድማ ይፈጥር trying to do too much at once makes you way more likely to break your promise to yourself so ሓፂር ግዜ ዓበይቲ ነገራት ምግባር ንዖም ዘይኮንካ ትገብር ነቲ ዝሓለንካዮ ነቲ ዝተበገስካዮ ንኽተፍርሶ እዩ ዝግድደካ ስለዚ ኩሉ ግዜ ምስትውዓል የድልዮ ምኽሪ ወይ ቲፕ start with smaller goals እቶም ዕላማታትካ ወላ ዓበይቲ እንተኾኑ ምቐሎም ኣብዛ ሰሙን እዚኣ ኣብዛ መዓልቲ እዚኣ ኣብዛ ሰሙን እዚኣ ኣብዛ ወርሒ እዚኣ ክትገብሮ ዘለካ ንኣሽቱ ነገራት ክትገብር ተበገስ እቶም ንኣሽቱ ተደሚሮም እዮም ድማ ናብ ዓብይ ከብፅዑና ዝኽእሉ ማለት እዩ and ካልእ ድማ focus on one thing ገለገለ ሰባት ፅቡቕ ትምኒት ሰለስተ ትምህርትናትካ ክወስድ ደልየ ኣለኹ ጆርጆ ብሓደ ክገብሮ ይኽእል ዶ ኢሎም ይሓቱኒ መልሰይ ድማ ቀላል እያ ሰለስተ ክትወስድዎ ትኽእሉ ኢኹም ብሓንቲ ግን ጀምሩ ነታ ሓንቲ ወሲድኩም ስቴፕ ባይ ስቴፕ ተማሂርኩም ንዓዓ ምዕራፋ ምስ ኣብፃሕኩማ ናብ ኔክስት ስቴፕ ከምኡ ድማ ስፖርት 7 መዓልቲ ኣብ ሰሙን ክገብር ደልየ ዝብሉ ኣለዉ ፅቡቕ ሰናይ ነገር እዩ እዚ ግን ከቢድ እዩ ስለዚ ውሑድ ሰዓታት 10 ደቂቕ ድዩ 20 ደቂቕ ድዩ ብዘየገድስ ኣብ ሰሙን 2-3 መዓልቲ ድዩ ኣውዒድካ ጀምር ምስ ፈተኻዮ ምስ ለመድካዮ ንኽትውስኽ ቀሊል ስለ ዝኾነ ተዘየለይ ካብ 0 ናብ 100 መሊስካ ናብ 0 ክትምለስ እዩ ክገብረካ ማለት እዩ number 3 watch out for your excuses ኩሉ ግዜ ቅድሚ ምውዳቕና እንታይ ዝመፅእ መኽኒት ሎመዓልቲ ስፖርት ጌርካ ሎመዓልቲ ተተማሂርካ በቲ መደብካ ንፅባሒቱ ልክ ኣብቲ ግዜኡ ክትገብሮ ዝግባእካ መኽኒት ትጅምር ንዓይ ከማያ ንዓኻትኩም ከማያ መዓልታዊ ስፖርት ናይ ምግባር ፕላን ኣለኒ ሎሚ ንኣብነት በቃ ሰልችኑ ለይለ ኣመኽንየ ኣይገበርኩን so it happens excuses they sneak in ሰተት ኢሎም ኣትዮም ዘትርፉና ሳቶም እዮም ስለዚ ከነሰዕሎ ኣለና if you pay attention you can always tell where you are about to break when you are about to break it there is usually a little voice in your head that starts to make excuses and argue in favor of why it's okay ኩሉ ግዜ ነታ መደብካ ቅድሚ ምፍራስካ ኣብ ርእስኻ ሓንቲ ንእሽተይ ድምፅላ ሎሚ ተፀሊእካ ኣሎ ሎሚ ከምዚዩ መደብ ስለ ዘለካ ደገ ክትወፅእ ስለ ዝኾንክ ዳሓር ሕጂ ወይ ፀጉርካ ክርህፅ እዩ ዶ ዝተፈላለየ ምኽንያታት ሂቡ ነቲ መደባትካ ከም ተፍርሶ ይገብረካ ይገብረኪ እዚኣ ድማ ከነስዕብለላ ይግባእ in essence you can feel the internal conflict and so you start to make excuses ኣብ ውሽጥና ብርቱዕ ውግእ እዩ ዘሎ ተንሲኻ ስፖርት ክትገብር ተንሲኻ ክትመሃር ተንሲኻ ክትፅንዕ ተንሲኻ ክትሰርሕ ሓደ ድማ ለይዚ ኮይንካ ህኩይ ኮይንካ ኣብቲ ዓራትካ ዲ ኣብቲ ሳሎን ኮፍ ኢልካ ወላ ሓንቲ ከይገበርካ ወይ ቴሌቭዥን እናረኣኻ ክትውዕል እዚኦም ክልተ ሓይልታት ይበኣሱ እዮም ኣይናይ ሓይሊ ኢኻ ንስኻ ትሕግዝ እዩ ትሕቶ እዚኦም በኣሱ ኣለዎም ንስኻ ንመን ትሕግዝ እዩ ስለዚ ነቶም ምኽኒታት ወሲዶም ኮፍ ከብሉካ ዝደልዩ ዶ ወይስ ነቶም ዝዕውቱኻ ዝልውጡኻ ዘዕብዩኻ ኣካላትካን ሓንጎልካን ሂወትካን ዘስተኻኽሉ ኩሉ ግዜ ድማ ኣስተውዒልና ክንሓስብ ኣለና ኣውቶማቲካሊ እቶም ምኽኒት ሒዞምና ክኸዱ ክእሉ እዮም ኣስተውዒልና ክንወፅእ ንኽእል ኢና so tip ምኽሪ before you start write down all the likely excuses you may find for breaking your promise ስለዚ ሓንቲ ምኽሪ ዝዋዞም ኪላታ እንታይ ይብሉ ቅድሚ ናብቲ መደባትካ መኻትካ እቶም ምኽኒታት ኩሉ ግዜ ዘታርፉኻ ፀሓፎም ፍለጦም ሽም ሃቦም ክመፁ ከለዉ ሽዑ ከም ምኽኒት ክመፁ ከም ዝኽእሉ ስለ ትፈልጥ ካብ ምውዳቕ ክድሓን ትኽእል
እዚኣ ኣገዳሲት ምኽሪ ኮይና ረኺበ እያ Number 4 this is really really good and my favorite ኩለን ነጥብታት ዝያዳ depth ዘለዋ እዚኣ እያ ኮይና ትሰሚዓትን ኩለን ሓያላት እኔን እዚኣ ግን more powerful reward for keeping your promises reward yourself ነቲ ዝገበርካዮ መብፅዓ ፕላን ናይ ሂወት ብምግባርካ ሪዎርድ ወይካ ህያብ ክትባለካ ሽልማት ክትባለካ አካላትካ ምንታን ነቲ ሽልማት ክብል ተሓንጎልና ኩሉ ግዜ ነቲ ነገር ንክገብሮ ንክደፋፍ ሓንጎልና ልክ ከም ቆልዓ ጌርኩም ወሰድዎ ንቆልዓ ፅቡቅ ባህሪ ንክገብር ኩሉ ግዜ ወይ ተተባብዑ ብቃላት ንፉዕ ብጣዕሚ ንፉዕ ትብለለካ ወይ ገለ ነገር ክትበለካ ሞቲቬት ዝገብሮ ነቲ ፅቡቅ ዝገብሮ ንክደግሞ ሓንጎልና ድማ ብዙሓት ሆርሞንስ ኣለዎ ናይ ሓጎስ ሆርሞንስ ናይ ሓደ ነገር ምስ ወዳዕና ናይ ዝሕጉሱና ሆርሞንስ ኣለዉ እዚኦም ሆርሞንስ ድማ ነቲ ነገራት ንክንገብሮ ወይ ንኸይንገብሮ ወሰንቲ እዮም ዞንረጂ What happens when you make a promise to yourself? Pretty soon a conflict erupts within your mind. Humans are wired to prioritize instant gratification over long-term success. ኣብዚኣ ክነስተውለላ ዘለና ብጣዕሚ ኢምፖርታንት ነጥብላ ንሳ ድማ ሓንጎልና ናይ ደቂ ሰባት ኩሉ ግዜ ናይ ሓፂር ግዜ ናይ ሕጂ ሓጎስ እምበር ናይ ፅባሕ ዝመፅእ ለውጥን ዕቤትን ኣይረኣዮን እዩ እንድሕር ናፃ ገዲፍካ ድማ ነዛ ናይ ሕጂ ትጥዕሞ ሽኮራዊ መግቢ ቸኮላታ ንክትበልዕ ሕጂ ጥዑም እዩ ሃለፍለፊ ዝብለካ ንፅባሕ ግን ክጎዳእካ ይኽእል እዩ ስለዚ ሓንጎልና ነታ ናይ ሕጂ እዩ ዝርኢ መብዛሕቲ ሰባት እቶም ዘይዕወቱ ወይ ዝግድኡ ድማ ነዛ ናይ ሕጂ ሓንጎሎም ዝኣዘዞም ስለ ዝገብሩ ኣብ ሎንግ ተርም ይህሰዩ ሎሚ ከይድካ ስፖርት ክትገብር ሎሚ ከይድካ መፅሓፍ ከተንብብ ሎሚ ቢዝነስ ክትጅምር ሎሚ ገንዘብ ክትዋህልል ጥዑም ኣይኮነን ሎሚ ክትሕሽሽ ክትፃወት ክትላገፅ ግዜኻ ክትጥፍእ እቲ ዝጠዓመ ንጎግም ዋጋ ኣለዎ እዚአን ክልተ ነገራት ተደየስዒልና ኣለን ድማ ሓደጋ ክወጥቀና ክእል እዩ All right. So that internal battle arises because your emotions want an immediate reward, but the logical part of your mind is trying to get you to do what's best for you in the long run. ስለዚህ እቶም ስምዒታት ናትካ ናይ ሕጂ ዕጋበት ናይ ሕጂ ርውየት ናይ ሕጂ ምቾት ናይ ሕጂ ሰሓቅ ይደልዩ እቲ ብሎጂክ ዝሓስብ ብምክንያታዊ ወይ ከዓ ሪዝነብል ምክንያት ሓሳስባ ዘለዎ ክፋል ናይ ሓንጎልና ግን ንፅባሕ ንጎ ዘድልዩና ዝዕውትና ዝጠቕሙና እዩ ዝጥምት ኣብ መንጎ ክልተ እዚኣቶም ድማ ውግእ ኣሎ ኣይና እዩ ዝዕወት ንሕና ኢና ንውስን ምስ መን ንጓኒ ነቲ ንነዊሕ ዝጠቕመና ኣተኩሮ ሂብና ፎከስ ሂብና ኣስተውዒልና ንርኢ ኮይና ንዑ ክመርፅ ኢና ኣስተውዒልና ዘይንኸይድ ኮይና ግን ነቲ ናይ ሽዑ ናይ ሕጂ ደስ ዝብለና ባህታ ዝፈጥረልና ዘዘናግዓና ዘፃወተና ወይ ከዓ ንሕጂ ዕጋበት ዝፈጥረልና ንመርፅ ኣብ ፅባሕ ንጎ ድማ ንጉዳእ ኣስተውዕሉላ እዚኣ ኩሉ ግዜ tip ወይ ከዓ ምኽሪ research shows that if you don't see or feel the instant reward for your effort you're more likely to quit ሳይንሳዊ መፅናዕቲ እንታይ ይብለና ነቲ ትገብሮ ዘለካ ዕላማ ኣብዚ ሕጂ ወይ ድሕሪ ሓፂር ግዜ ትረክበሉ ዕጋበት ተዘይብልካ ኣብ ሎንግ ተርም ወይ ከዓ ነዊሕ ዝበለ ግዜ ከተቋርፆ ኢኻ ስለዚ ንነፍስኻ ዕጋበት ምሃብ ኣጆኺ ብራቦ ብጣዕሚ ፅቡቅ ነገር ጌርኪ ገለ ምባል ንቐፃል ነቲ ነገር ክትገብሮ የተባብዓካ ስለዚ ኩሉ ግዜ ንነፍስና ከነተባብዕ ህያብ ክንባ ገፅ ሽልማት ክንቦ ይግባእ ፅቡቅ ነገር ክንገብር ከለና እዚ ድማ ሸኺትካ ደገ ምውፃእ ንዓይ ንኣብነት ሪዎርድ ናተይ ነዚ ንኣብነት እዚኣ ቪድዮ ምስ ወዳኹ ደገ ከይደ ወክ ክገብር እየ ናዮ ኣይ ካን ዌይት ቱ ዱ ዳት ቪድዮ እንድሕር ገይረ መብዛሕትኡ ግዜ ወክ ክገብር እየ ዝወፅ ኣይ ላቭ ዳት ፓርት እቲ ወክ ምግባር ደገ ምውፃእ ከምዚ ገፀ ህያብ ገይረ እየ ድርዮ ንዓዓ ከይገበርኩካ ክወፅእ ኣይደልን እየ ስለዚ ነታ ህያብ ምስታ ቅድም ስራሒ ክገብር ከም ዘለ ነታ ቪድዮ ክገብራ ዘለኒ ክገብረለኒ ኢለ ፕላን ይገብሮ ምናልባት ከም ሓሳቢ ንስኻትኩም ድማ ከምኡ ቴክኒክ ተጠቀሙ Number 5 create accountability እዚ ድማ ሓላፍነት ወይ ከዓ ነቲ ተውፅኦ መደብ ብሓላፍነት ከም ትሰርሖ ዝሕግዘካ ጥበብ ማለት እዩ very important ገለ ካብተን ከተዕውተካ ትኽእል ነጥቢ ድማ 15 we feel bad about it but other than that often there doesn't seem much consequence for breaking a promise to yourself መብፅዓ ጌርካ ፕላን ጌርካ ምስ ኣፍረስካዮ እንታይ ይስማዓካ just ሕማቅ ጥራይ ዝስማዓካ ወይስ ሓታትነት ኣለካ ንነፍስኻ ስለዚ ነዚ ንክሕግዘካ find an accountability partner ኣፍቃሪ እንተለካ ወይ ኣፍቃሪ እንተለኪ ወይ ኣብ ሓዳር እንተለካ ወይ ዓርኪ እንተለካ መሓዛ ኩሉ ግዜ እቲ ንስኻ ክትገብሮ ዘለካ ምስኣቶም ተዘራሪብካ
accountability ንሳቶም ንክሓቱኻ hey እንታይ ዳይ ትገብር እንዲኻ ሎሚ ትፍፅመ እንዲኻ ኢሎም ከዘኻኽሩኻን ቁሩ ፕሬሸር ክገብሩልካ እንተኽኢሎም ነቲ ነገር ንኽትገብሮ ይሕግዘካን የዘኻኽረካን if you have someone who holds you accountable it creates a sense of obligation I like this word ሓደ ሰብ ምሳኻ ኮይኑ ነቲ ዕላማታትካ ዝፈልጦ ተሎ ነቲ ነገራት እንተደይ ጌርካዮ ንዑ ንኽትገብሮስ ከምዚ ተፅዕኖ ይገብረልካ ነቲ ተፅዕኖ ኣብ ተፅዕኖ ክትወፅእ ክትብልካ ዕላማታትካ ትሃርም ዕጋበት ትረክብ ከምኡ እናበልካ ድማ እቲ ሞመንተም ዝብልዎ ይፍጠር the force you that they force you to live up to your word ስለዚ ኩሉ ግዜ ድማ ንመብፅዕኻ ክትሕሉ ፕሬሸር ይገብሩልካ ብከምዚ ድማ ንክትዕወት ይሕግዘካ ዓርኪ ወይ ኣብ ሂወት ሓደ ሰብ ንኣካውንታቢሊቲ ከም ኣካውንታቢሊቲ ፓርትነር ይብልዎ ነቲ ዘውፀናዮ ዕላማ ንኸነተግብሮ ንሱ ቼክ ዝገብረና እንተጌርና ብጣዕሚ ሓጋዝ እዩ ቲፕ create a list of you promise to do every day ኩሉ ግዜ ናይ ሰሙን ድዩ ናይ መዓልቲ ድዩ ናይ ወርሒ ክትገብሮ ትደሊ ፕላን መውፅእ ምስ በዓልቲ ቤትካ ድዩ ምስ በዓል ቤትኪ ወይ ምስ ኣርክኻ መሓዛኻ ተዘራረብ ዜን ክገብር ኢልካ እንተ ንጌርካ ሄይ ጌርካዮ እንተ ኢሎምካ ትሓፍር ኢኻ እንተ ዘይጌርካዮ ስለዚ እዚ ድማ ተፅዕኖ ይውስኸልካ ንኽትዕወት ብከምዚ ድማ ሓላፍነታዊ ኮንካ ነቲ ዘውፀኻዮ ክትገብሮ ትብገስ number 6 create an environment for success we are the result of our environment ኩሉ ግዜ ኣከባቢና ዙርያና ዓብ ፅልዋ ኣለዎ እየ ዝብል ኩሎም ሊቃውንትኩም እዮም ዝብሉ so you know what they say failing to prepare is preparing to fall እንታይ ማለት እዩ መደብ ንምውፃእ ሕምቅት እንተለካ ንኽትወድቕ ትዳሎ ከም ዘለኻ መደብ ዘይውፅእ ሰብ ንኽወድቕ መደብ ዘውፅእ ሰብ እዩ ይብሉ ማለት እዩ if you want to succeed at anything you must first create the right conditions or environment for the success ስለዚ ንኽትዕወት ኩሉ ግዜ environment እታ ኣከባቢ እቲ ነገራት ክትቅርብ ኣለካ እንታይ ማለትና እዩ እንታይ ዓይነት መሳርሒ የድልየካ እንታይ ዓይነት ሪሶርስ ወይ ከዓ ንብረት የድልየካ ወይ ኢንቫይሮንመንት የድልየካ ወይ ከዓ እንታይ ዓይነት ሓገዝ የድልየካ ከምዚ ኣካውንታቢሊቲ ፓርትነር ክብሎ ፀናሕኩ እዚ ድማ ናብቲ ትኸዶ ዘለካ ናብቲ መብፅዓ ጌርካ ዘለካ ፕላን ጌርካ ዘለካ ንኽትከይድ ዝሕግዙኻ እንተወዲቕካ ብኸመይ ኢኻ ቼክ ክትገብር ገለ ፀገም እንተለካ ምስ መን ኢኻ ክትዘራረብ ነዚ ምፍጣር ንኽትዕወት ይሕግዝ what do you need to remove from your environment ከምኡ ድማ ዓይኖት ነገራት እዮም ካብ ዙርያኻ ክለዩ ዘለዎ ማብነት ሚዛንካ ከተጉድል እንተለኻ ከም በዓል ቺፕስ ቾኮላታ ገለመለ ሽኮራዊ መግቢ ካብ ገዛኻ ተልያል ክትኣልየ ኣለካ ኣብ ፍሪጅ ተገቲሩ ፅቤካ ተኮይኑ ንሱ ከስሕተካ እዩ ኩሉ ሰብ ድማ ነፍሱ ዝቆፃፀር ገላ ይኮና ንብል ነቶም ዘስሕቱኻ ክትኣልዮም ኣለካ ነቶም ዘጋጊዩኻ እለዮም ንሶም ኣብ ቅድሚኻ ከለዉ ነፍሰይ ክቆፃፀር እየ ምባል ዊል ፓወር ብልዎ ዓብ ጌጋ እዩ ዓብ ጌጋ እዩ መብዛሕትኦም ዕውታት ነቶም ካብ ዓወት ዝህድሞም ነገራት ስለ ዝኣልይዎም እዮም ንክዕወቱ ዝሕገዙ ስለዚ ከምኡ ኮይንና ንበገስ ናይ መወዳእታ ነጥቢ ድማ forgive yourself and motivate yourself ነፍስኻ ይቕረበለላ ሕገት ግበረላ ሞራል ድማ ክትቅፅል እንታይ ማለትና እዩ ultimately slip ups are completely natural and normal when we are trying to create change ኩሉ ግዜ ለውጥ ክትገብር ከለኻ ምውዳቕ እንቅፋት ኩሉ ዕላማኻ ዘይምህራም ንቡር እዩ የጋጥም እዩ the moment you start to beat yourself up you're just stripping away your motivation ስለዚ ወደቕካ ንነብስኻ ስኺ ኣይተድልየኒ ኣይትረብሐኒ ጨምላኺ ወላ ሓንቲ ዘይረብሕ ሕጂ ኣነ ገለና በልካ እንተቐፂልካ ንድሕሪ ሕጂ ሓፊልካ ንኸይትቕፅል ነብስኻ ትደቑሳ ኣለኻ ጠቕላላ ንኽትቆትሎ ድማ ትገብራ ኣለኻ እንታይ ዳ ከተተባብዓ ኣለካ ኦኬይ ተጋጊኻ ከውና ይነበሮን ግን let's try again ተመሊስና ንፈትል ዝብል ሞራል ንኣካላትካ ንሓንጎልካ መሃብ ፅቡቕ እዩ when you fall you get up and you try again ወዲቕካ ትትንስእ ደጊምካ ትፍትን perfection ዝበሃል የለና ተላማ ተስፋ ከይቆረፅካ ነቲ ዝተለምካዮ ሕልሚ ነቲ ዘውፃኻዮ መደብ ምህራም እዩ ስለዚ እንተወዲቕካ እንሲኻ ምቕፃል እዩ ንነፍስኻ ድማ ኩሉ ግዜ ርህራሄ ግበረላ ስለዚ ወደቕኪ ስለ ዝተጋግኺ ስለዚ ሃረምካዮ ትማሊ ወይ ሓለፈ ዘመን it's okay ከም ብሓድሽ ሞራል ጌርካ ናብኡ ተመሊስካ ንኽትሰርሕ ኣተባብዓየን ነፍሲ እዚኣ እያ ትምህርቲ ነይራ if you like it ናብ ካልኦት ሕልፍዋ ንብዙሓት ክትጠቅም ትኽእል እያ ንብዙሕ ሰብ ተሸግሮ ነጥብያ መስለኒ ብዙሕ ሕቶ ስለ ዝመፀኒ ንዓይ እውን ትሽግር ኣለኒ ናይዚ and it helps me ተግዘኒ እያ ይሕግዘኒ እውን እዩ ስለዚ ናትኩም ሪቶ ናትኩም ሓሳብ ሰምዕ ደስ ብለኒ ከም ወትሩ
إذا مصحفي زي ينببكم تلهم you're welcome to read it لينك تحت لكم نابلكم بزخودي أبكال سرح كساب نرغب تصبغي من لكم دحام كونوا ciao